ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 28 መጋቢት 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሻምፕዮን ቅድድም ብሽክለታ ኣፍሪቃ ብዓብላልነት ኤርትራ ተዛዚሙ። ቢንያም ግርማይ ኣብ ሓደ ካብ ዓበይቲ ቅድድማት ኤውሮጳ ታሪኻዊ ዓወት ኣመዝጊቡ። ኣብ ሶማል ኣባል ባይቶን ሕጽይቲ ተወዳዳሪትን ዝነበረት ህብብቲ ጓል ኣንስተይቲ ፖለቲከኛ ብርእሰ ቅትለታዊ መጥቃዕቲ ተቐቲላ። ሬድዮ ኤረና። ዕለታዊ ዜና። ኣብ ግብጺ ከተማ ሻርም ኣልሸኽ ክካየድ ዝቐነየ ውድድር ሻምፕዮን ቅድድም ብሽክለታ ኣፍሪቃ ብዓብላልነት ሃገራዊት ጋንታ ኤርትራ ተፈጺሙ። እዚ ብረቡዕ ዝጀመረ ውድድር ትማሊ ሰንበት 27 መጋቢት ብውድድር ጽርግያ ሲኒየርን ትሕቲ 23 ዓመትን ደቂ ተባዕትዮ ተቐዳደምቲ ኣብ ዝተዛዘመሉ፣ ምስ ጀርመናዊት ኮንቲነንታል ቲም ባይክ ኦይድ ዝቀዳደም ሄኖክ ሙሉብርሃን ኣብ ቅጽበታዊ ውድድር ቀዲሙ ሕንጻጽ ብምርጋጽ ሻምፕዮን ኣፍሪቃ ኮይኑ። ኣብዚ 150.6 ኪሎ ሜተር ዝሸፈነ ውድድር ዝተዓወተ ሄኖክ ወዲ 22 ዓመት ብምዃኑ፣ ብደረጃ ሲኒየርን ትሕቲ 23 ዓመትን ክልተ ወርቂ መዳልያታት ብምንጥልጣል ድርብ ዓወት ተጎናጺፉ። ኤርትራውያን ደቂ ኣንስትዮ ግና ኣቐዲመን ኣብ ዝገበረኦ ናይ 85.8 ኪሎ ሜተር ውድድር ኣብ ደረጃታት ሽልማት ክኣትዋ ኣይከኣላን። ኤርትራ ኣብዚ ንሓሙሽተ መዓልታት ዝቐጸለ ቅድድም ብሓፈሻ ሸሞንተ ወርቂ፣ ሽዱሽተ ብሩር፣ ክልተ ነሓስ ብድምር 16 ሜዳልያታት ደሊባ። ኣብ ካልእ ዜና ዓወት እውን፣ ኤርትራዊ ተቐዳዳማይ ቤልጂማዊት ወርልድ ቱር ቲም ኢንተርናሽናል ዋን ጎበርት ማተሪዮ ቢንያም ግርማይ ትማሊ ሰንበት 27 መጋቢት ኣብ ቤልጁም ኣብ ዝተሰላሰለ መበል 84 ውድድር ክላሲክ ገንት ወቨልገም ኢን ፍላንደርስ ፊልድስ ቀዳማይ ተዓዋቲ ብምዃን ተኣምራታዊ ዓወት ኣመዝጊቡ። ወዲ 21 ዓመት ቢንያም ነዚ 248.8 ኪሎ ሜተር ዝርሕቀቱ ውድድር ዝተዓወተሉ ቅድድም ክዛዘም 24 ኪሎ ሜተር ምስ ተረፎ፣ ራብዓይ ርእሱ ብምህዳም ኣብ መወዳእታ ኣብ ዝተገብረ ቅጽበታዊ ውድድር ምስኡ ንዝነበሩ ስሙያት ተቐዳደምቲ ብምስዓር እዩ። እዚ ቢንያም ዝኣሰሮ ጋማ ዓወት ብደረጃ ወርልድ ቱር ዝተመዝገበ ኮይኑ፣ ቅድሚ ሕጂ ብቢንያም ይኹን ብኻልእ ዝኾነ ይኹን ኤርትራዊ ዘይተበጽሐ እዩ። በዚ ዝተረኽበ ዓወት፣ ካብ ዝተፈላለየ ኩርናዕ ናይ ዓለም ኣድናቖት ዝውሕዘሉ ዘሎ ወዲ 22 ዓመት ቢንያም፣ ብድሕሪ ዓወቱ ምስ ስድርኡ ንምጽንባርን ልምምድ ንምክያድን ናብ ኤርትራ ዘምርሕ ክኸውን እንከሎ፣ ኣብ ወርሒ ጉንበት ናብ ኤውሮጳ ብምምላስ ኣብ ውድድር ግራንድ ቱር ጂሮ ዲኢጣልያ ክስለፍ እዩ። ኣብ ሶማል ከተማ በለድወይን ብ23 መጋቢት ኣብ ዝተኻየደ ርእሰ ቅትለታዊ መጥቃዕቲ ናይ ዝተቐትሉ ሰባት ብዝሒ 48 ከም ዝበጽሐ ሰበ ስልጣን እቲ ዞባ ኣረጋጊጾም። ብኸቢድን ፎኪስን ዝቖሰሉ ዓሰርታት ሰባት እውን ኣብ ሆስፒታል ይእለዩ ኣለዉ። በቲ መጥቃዕቲ ኣባል ባይቶ ዝነበረትን ዳግማይ ንክትምረጽ ኣብ ጎስጓስ ዝነበረትን ኣሚና መሓመድ ዓብዲ ዝተባህለት ህብብቲ ፖለቲከኛ ከም ዝተቐትለት ፕሬዚደንት ዞባ ሕርሸበል ዓሊ ጉድላዊ ሑሰን ኣፍሊጡ። ነታጒ ዝተጻወዳ መኪና ናብተን ንኣሚን ዝዓጀባ ቃፍላይ ንሂራ ብምእታው ብኡ ንብኡ ክትፍንጀር እንከላ፣ ቁሩብ ደቓይቕ ጸኒሑ ድማ በቲ መጥቃዕቲ ንዝቖሰሉ ሰባት ጽዒነን ንዝተበገሳ ካልኦት መካይን ዒላማ ዝገበረ ተመሳሳሊ መጥቃዕቲ ተኻይዱ። ዒላማ ናይቲ መጥቃዕቲ ኣንጻር መንግስቲ ሶማል ተሪር መርገጽን ነቐፌታን ዝጸንሓ ንበለድወይን ዝወከለት ኣባል ተቓዋሚ ሰልፊ ዝኾነትን ህብብቲ ፖለቲከኛን ኣሚና መሓመድ ምንባራ እዩ ተመልኪቱ። ኣልሸባብ ነቲ መጥቃዕቲ ከም ዝፈጸሞ ተኣሚኑ። በለድወይን ካብ ከተማ ሞቓድሾ ኣስታት 300 ኪሎ ሜትር ንሰሜን ርሒቓ ኣብ ማእከል ሶማል እትርከብ ከተማ እያ። ሶማል ካብ ዝሓለፈ ዓመት ወርሒ ለካቲት ኣትሒዙ ብተደጋጋሚ ክደናጎ ዝጸንሐ ምርጫ ሓሙስ 31 መጋቢት ክካየድ ተወሲኑሉ ብዘሎ እዋን፣ እታ ሃገር ናብ ሓድሽ ጎንጽን ዘይምርግጋእን ከይተምርሕ ተሰጊኡ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ሰላም ሰላም፣ እንታይ ክዓብሰለይ፣ ንዑ ገዛኹም ልበይ ክኣምነለይ። በሲዑ ዝወጸ ለበዋን ሻቕሎትን ናፍቖትን ኣዴታት ኤርትራ። ኣብ ሓደ ናይ ድራር ጣውላ እዩ። ብዘረባ ዘረባ ሰብ ኣብ ናይ እርጋን ዕድሚኡ ምስ ደቁን ደቂ ደቁን ኣሕሊፉ ካብ ምድራዊ ናብራ ከፋኖ እንከሎ ዘሎ መንፈሳውን ስነ ኣእምሮኣውን ዕጋበትን ሰላምን ኣባላት ስድራ ቤት ዝብልን ጉዳይ ንመቓብር ዝኸውን መሬት ኣብ ኤውሮጳ ምስ ተላዕለን ድሕሪ ነዊሕ ናይ መቓብር ክቡር ምዃኑን ድሕሪ ዝተወሰነ ዓመታት ድማ ምስ ማስተር ፕላን ከተማ ወይ እውን ክራይ መሬት ብዝተሓሓዝ ከተልዕሎ ክትግደድ ከም እትኽእልን ብህይወት ሓታትን መቕርብን ዘይብሉ ኣስከሬናት ንጋህሲ ከም ዝውሰድን ካልእን መቓብርካ ኣየጽበብካ ዘብል መረረን ስምዕታን መዳርግተይ በትን በትን ወሓዘ። እዋይ ኣብ ዓድናስ ክንድዚ ዋጢጥ የለን። ንመቓብርን ጤሳን ዝኸውን ኣብ መበቆል ዓድኻ መሬት ብነጻ እዩ ኢለ ነቲ ከም ልምዲ ዓድታት ኤርትራ ዝኸይድ ባህልን ወግዕን ኣቦታት ብምግላጽ፣ ካብቲ ኣብ ሓጺር እዋን ንቡር ክምለሰልና ዘለኒ ትምኒት ተላዕለ እዩ ዝኸውን። ኣብዚ እዋንዚ መንግስቲ ኤርትራ ዘለዎ ኣተሓሕዛ ጉዳይ መሬትን ጤሳን ንጎኒ ገዲፈ ኣዘንተኹሎም እሞ፣ እንታይ ትብሊ ኣለኺ? ብምግራም ሰምዑኒ። ጸኒሐ ግን ነቲ ብህይወት እንከለና ብገልጠምጠምን ጽምዋን ዘይቅሳነትን ምስ ሓለፍና፣ ኣሎ ዝበሃል ፈላጢና ገንዘብ ኣዋጺኡ ሬሳና ኣብ ዓዱ ክዓርፍ ዝገብሮ ወግዒ ምስ ነገርክዎም፣ ምርድኡ ቁሩብ ከበዶም። ነቲ ኣብ ሓመድ ዓደይ እየ ዝዓርፍ ዝብል ዘረባ ብቐሊል ከተረድኦም ዝከኣል ኣይነበረን። ናይ ባህልን እምነትን ዓቢ ፍልልይ እዩ ነይሩ። እንተኾነ ግና ብዙሕ ተመሰጡ። ነቲ ንመስደዲ ሬሳ ክኸውን ዝዋጻእ ገንዘብ ኣብ ካልእ ንዝኽርን ሓገዝን እቲ ዝዓርፍ ወይ እውን ዝገደፎም ስድራ ቤታት እንተዝውዕል ዶ ኣይምሓሸን ዝብል ክትዕ እውን ዓብለለ። ኣረጋውያንና ኣብ ቤት ውሉዶም ብደቆምን ደቂ ደቆምን መቕርቦምን ተኸቢቦም ከም ዝሓልፉ ምስ ነገርክዎም እውን ብባህልና ብዙሕ ተመሰጡ። መእለይ ኣረጋውያን ድዩ ዘይብልኩም ኮይኑ ሓንቲ ሓተተትኒ። ኣብ ከተማ ስባ ኣሎ፣ ግና ንወላዲኻ ካብታ ዝጎበዝካላ ኣብ መነባብሮ ትሕግዞ፣ ነብሱ ክኽእል ኣብ ዘይክእለሉ እዋን ከኣ ኣብ ቤትካ ኢኻ ተምጽኦ። ሓዳርካኸ? ደንጸዋ። ብዙሕ ከቢድ ጸገም ኣየምጽእን እዩ። ብርግጽ ምጽውዋርን ምክእኣልን የድሊ እዩ። ማለት ወላዲኻ እሞ ድማ ሓዳር ምስ ገበርካ ኣብ ገዛኻ መጺኡ ክቕመጥ ከሎ ጸቕጢ ኣሎ። ወላዲኻ ምእላይን ክሳብ ዝሓልፍ ምክንኻኑን ግና ብኽልቲኡ ጾታ ቅቡል እዩ። ማለት ባህልናን ኣካይዳናን እዩ። ስለዚ ወይ ኣዴኻ፣ ኣቦኻ ወይ እውን ሓማትካ ወይ ሓሙኻ ከተልዕል ንቡር እዩ ባና። መለስኩላ። ከምዚ ኢልና ካብ ኣርእስቲ ናብ ኣርእስቲ እናሰገርና ካልእ ካብ ትጽቢት ወጻኢ ሕቶ ብዛዕባ ጉዳይ ቀብሪ መጸኒ። መዋቲ ኣብ ኣሜሪካ ይኹን ኤውሮጳ ኣብ ዝነብሮ ዓዲ፣ ማለት ካብ ሃገርኩም ወጻኢ ስድራ ቤት ዝመስርት እንተኾነስ፣ ደቁን በዓልቲ ቤቱን ኣብ መቓብር ከይዶም ክበጽሕዎን ዕምባባ ከውድቑሉን ኣይክእሉን እዮም ማለት እዩ። ኣበይ ከይዶም ምስ ፈታዊኦም ከዕልሉ ይኽእሉ? እዚ ገባብኩምሲ ካብ ሰቡ ምርሓቕ ዶ ኣይኮነን? መጎቱኒ። እዚኣስ እወ ተሰማማዕኩ። ኣብ ኤውሮጳዊት ሃገር ብድንገት ዝዓረፈ ኣቦ ክልተ ንኣሽቱ ቆልዑ ዝፈልጦ ሰብ ተዘከረኒ። ንወላዲቱ ሓደ ወዳ እዩ። ወላዲኡን ወላዲቱን እውን ድሕሪ ወዶም ንኤርትራ ኩቦ ደርቢሉ ድሕሪ ምፍላዩ፣ ድሕሪ ወዶም ኣብታ ብግዜ ንእስነቶም ተሰዲዶም ዝሰርሑላ ዝነበሩ ሃገረ ኢትዮጵያ ካብ ዝግዕዙ 3 ዓመታት ኮይኑ እዩ። ንቡር ከይተርፍ ግና ሞት እንኮ ውሉዳ ምስ ተረድአት ኣዲኡ ዓዱ ኣትዩ ክቕበር ተማሕጸነት። ነቲ 20 ዓመት ዘይረኣየቶ ውላዳ ብሬስኡ ክመጻ ለመነት። በዓልቲ ቤቱ፣ ኣደይ ጽቡቕ ኣለኺ፣ ከም ባህልና ዓዱ ክኣቱ ደስ ይብለኒ። እንተኾነ ንሕና ዝኸፈልና ከፊልና ሬሳ ምስ ሰደድና፣ ዝቕበል ሰብ እውን የለን ኣብ ኤርትራ። ንስኹም እውን ጌሽኩም ኢኹም መጺኹም ቀቢርኩሞ ክትምለሱ። ምስ መን ደኣ እዩ ክኸውን ንሱ ኸኡ? ንስኻትኩም እውን ኣብ ዘይትነብርዎ ዓዲ ክኸይድ ሕስብ እዮ እሞ፣ ብህይወት እንተ ዝህሉ ትምኒቱ ከምኡ ይምኾነ። ደሓር ከኣ እዞን ቆልዑ ልቢ ገይረን እየን። ብዓቢኡ ብዘይተጸበይኦ ድንገት ዘኽተምኦ ከይኣኽለን፣ ኣብዛ ጎነን ከም ዘሎ ኣሚነን ሰንበት ሰንበት ዕምባባ ሒዘን ከይደን ከውግዖ እየ ዝምነየለን። ነቲ ቅባጸትን ክውንነት ምቕባል እውን ክሕግዘን ከም ዝኽእል ሓኪም ስነ ኣእምሮ ቆልዑ ኣዕሊሉኒ ኣሎ። ወይ ዘይሰምዖ ዘይብለይ እሞ ወደይሲ ኣይናይ ኣቦኡ ኣይናይ ኣዲኡ ብዘይፈልጦ መሬት ክቕበር? ካብ ሕቑፈይ ጠፊኡ ኣብ ዘይፈልጦ ዓለም 20 ዓመት ሙሉእ ዓይኑ ከይረኣኹስ፣ እታ ሬስኡ እኳ ኣብ ሓመድ ዓዳ ከይትዓርፍሲ፣ ንዕዛ ጓለይ ገንዘብ ተኾይኑ ሽግርኪ ነዛ ኩላ ቤተሰብ ኣዋፂእልና ዓዲ ክንእትዎ። ኣበይ ዓዱ ኣደይ? ዓድና እምበር ዓዲ ኣቦኡ። ናብ መን? ናብ ሓመድ ዓዱ እቲ ጓለይ? ንስኹም እውን እኮ ኣብ ዓመት ሓደ ግዜ እኳ ንግደት ዘይትበጽሕዎ ዓዲ፣ ኣብቲ ጸምጸም በረኻ ክስኳዕ። ኣነን ደቀይንከ ተመሊስና ዘይንርእየሉን ዘይንፋነወሉን ቀብሪ ክቕበር? ኣብኡ እንተትነብሩስ ኣብ ጎንኹም ምህላው ተዝፈልጥስ እኳ ምሓሸ። እዚ ግን ኩልና ኣብዚ የለናሉ። ሓማትን ሰይቲ ወድን በበይኑ ቋንቋኡ ዝዛረባ ዘለዋ ክጥዕማ ፍጹም ምርድዳእ ሰኣና። ወረ ተባእሳ። ቤተሰብ ፍርቆም ምስ መጎት ሓማት፣ ፍርቆም ምስ ርእይቶ በዓልቲ ቤት ተመቕሉ። ስድራ ቤት ሓውን ሓሰርን ኣተዋ። ምርግጋምን ምፍርራድን መጸ። ካብ ናቱ ሃንደበታዊ ምፍላይ፣ ፖለቲካ ጉዳይ ቀብሩ ንስድራ ብዙሕ ኣጉሃያ፣ ኣሰንበራን ፈላለያን። ንምሸቱ ግን እተን ልቢ ክቋጽራ ዝጀመራ ደቁ ኣብ ቅድሚ ሰብ ይተሓተታለይ በለት በዓልቲ ቤት። ኣቦና ንሕና ክንበጽሖ ብንኽእል ቦታ ክቕበር ኢና ንደልዮ፣ መለሳ። ነገር ዓለም ኮይኑ ካብ ድሌት ወለዲ ድሌት ውሉዳት ሰዓረ እሞ፣ ብእግረን ሰለይ ኢለን ሓደርካ ኣብ ዝብላሉ ምዕሩግ መካነ መቓብር ከም ባህሊ ኤውሮጳ ኣብ ናይ ክራይ መቓብር ተቐብረ። ኣብዚ ዛንታ ኩሎም ወገን ስድራ ቤት ሓቆም ኣለዉ። ኣደ ወዳ ኣብ መሬት ዓዱ ክዓርፍ ከም ባህላን እምነታን እዩ። በዓልቲ ቤት ነቲ ምሸት ክምለስ እየ ኢልዋ ምስ ከደ፣ እናተጸበየቶ ብዝወፈሮ ዝቐበጸቶ ኣሚና ብዙሕ ተውግዖ ኣለዋ እሞ ኣብ ጎና ክህሉ ደለየት። ደቁ ሃንደበታዊ ምፍላይ ወላዲአንን ነገር ባህረን ተረኽቦን ክርድኣ ዓቕሚ ኣዳም ክበጽሓ ክሳብ ሽዑ ግና ነቲ ኣብ ቅድሚ ዓይነን ኣብ ዝፈልጥኦ ጉድጓድ ክዓርፍ ዝረኣየኦ ነፍሲ ወላዲአን እናሰኣላ ከም ህያው እናኽበጽሕኦ መንፈሳዊ ርክብ ክህልወን ኣለዎ። ኩሎም ሓቆም እዮም። እቲ ብሓቅን ንቡርን ዘየለ ግዳ፣ እቲ ሕልፈትን መነባብሮን ኤርትራውያን ስድራ ቤታት ኣብዚ እዋን እዚ እዩ። ኤርትራዊት ወላዲት ኣጉባዝን ቆልዑን ብዝወፈርዎ ከይተመልሱ ልዕሊ 20 ዓመታት ምስ ኮና፣ ነቲ ብህይወት ዘይረኸበቶ ውሉዳ ብሬሳ ክትቆብጸ እያ ትምሕጸን። ጽባሕ ጽባሕ ካብ ኤውሮጳ ተተጓሪቱ ንኤርትራ ዝኣቱ ዘሎ ሬሳታት ኤርትራውያን ብህይወት እንተልዮም፣ ወላዲትን ወላድን ሞት ከይመጸ ደቆም ዝርእይሉ ዕድል ሽታ ማይ ኮይንዎም ብሰንፈላል ዓመታት እተቖሽሞ ድዮም? እታ ተካል ጻውዒት ቴሌፎን ውሉድኩም ድንገት ጎኒፍዎ፣ ውላድኩም ብሕማም ዓሪፉ፣ ውላድኩም ሓደጋ ኣጋጢምዎ፣ ውላድኩም ነብሲ ቀቲሉ ትብል ጻውዒት ምስ ዝተዋጃበረ ስምዒት እዮም ዝቕበልዋ። ከብድኻ ብዝቖርጽ መትሓዝን መጨበጥን ዘይብሉ ስምዒታት፣ ናፍቖት፣ ጓህን ስንባደን። ብውዝቢ ጉዳይ ሞትን ቀብርን ምርካብ ናይ መቓብር ቦታን ኣብዚ ዓዲ ምስ ተላዕለ፣ ዘይከም መተዓልልተይ ብዙሕ ዘይምልሶን ዘሳቕየንን ናይ ናፍቖትን ምፍልላይን ቅባጸትን ስምዒት እናተለለኹ፣ ነቲ ኣብ ነፍሲ ወከፍ ኣርእስቲ ዘሳቕየኒ ዝነበረ ዝሓስቦን ዝፈልጦን ምስቶም መማሰይተይ ከይካፈሎ እውን ስቕ ኢሉ ዘስደምምን ንምዕላሉ እውን ተኣማኒ ዘይከውንን ሕልፈት ኤርትራዊት ቤት ኣሕሲቡኒ፣ ጉዳይ ጤሳን ነጻ መቓብር ንዓደይ ኣልዒለ ዕላል ከም ዘይፈለምኩ ብስቕታ ተዋሒጠ ካብ ዕላላ ዘለቕኩ። ሰላም ሰላም፣ እንታይ ክዓብሰለይ? ንዑ ገዛኹም ልበይ ክኣምነለይ። ክቡራት ሰማዕትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ። ወይኒ ሱሌማን እየ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደብና ኣብዚ ዛዚምና ኣለና። ሬድዮ ኤረና።